ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ሚኒስትሪ መሬት፣ ማይን ኣከባብን ኣንጻር ብከላ ኣየር ውሁድ መኸተ ክካየድ ጸዊዑ። ኣብ ዞባ ዓንሰባ ተምሃሮ ሰፊሕ ማእቶታዊ ንጥፈታት ኣካይዶም። ኤርትራውያን ነበርቲ እስራኤል በዓል ናጽነት ብልዑል መዓርግ ጸንቢሎም። ሰሜን ኮርያ ብጉዳይ ኒውክለሳዊ መደባት ንኣሜሪካ ኣጠንቂቓ። ኣብ ኡጋንዳ ሓደጋ ምህማም መሬት ኣጋጢሙ። ብከላ ኣየር ኣብ ጥዕና ደቂ ሰብን ካልኦት ህይወታውያንን ዘውርዶ ጸገም እናሰፍሐን እናበኣሰን ይመጽእ ብምህላው፣ ንምግትኡ ውሁድ መኸተ ክካየድ ሚኒስትሪ መሬት፣ ማይን ኣከባብን ጸዊዑ። እቲ ሚኒስትሪ ብኣጋጣሚ 5 ሰነ ኣህጉራዊ መዓልቲ ኣከባቢ ኣብ ዘውጽኦ መግለጺ፣ መብዛሕትኡ ኣሻቓሊ ከባብያዊ ጸገም ክፈጥር ዝጸንሐ ብከላ ኣየር፣ ደቂ ሰብ መነባብሮኦም ንምምሕያሽ ብዝወስድዎ ስጉምቲ ዝስዕብ ምዃኑ ብምግላጽ፣ መግብን ዝተፈላለየ ሃለኽቲ ነገራትን ንምፍራይ ዝካየድ ንጥፈታት፣ ጠለባት ዘመናዊ ኣገልግሎት መጓዓዝያ ንምምላእ፣ ምቾት ንምፍጣር ዘድሊ ጸዓት ንምምንጫውን መሬት ሕርሻ ንምስፋሕን ዝሃልኽ ተፈጥሮኣዊ ሃብቲ ገረብ ካብቶም ቀንዲ ጠንቂ ብከላ ኣየርን ሳዕቤናቱን ከም ዝኾኑ ኣብሪሁ። ብከላ ኣየር ኣብ ርእሲ እቲ ከስዕቦ ዝኽእል ሕዱር ሕማማትን ሞትን፣ ንሓጺር ግዜ ንብኩል ኣየር ምቅላዕ፣ ዕረፍቲ ዝኸልእ ስሓ ኣፍንጫን ዓይንን ጎረሮን፣ ሕጽረት ምስትንፋስን ረኽሲ ስርዓተ ምስትንፋስን ዝኣመሰሉ ሕማማት ከም ዘስዕብ እቲ መግለጺ ኣነጺሩ። ዓለማዊ ውድብ ጥዕና ኣብ ናይ 2014 ጸብጻቡ፣ ኣብ ከተማታትን ውሽጢ ኣባይትን ብዝፍጠር ብከላ ኣየር ብደረጃ ዓለም ኣብ 2011 ጠንቂ ሞት ልዕሊ 7 ሚልዮን ሰባት ከም ዝነበረ፣ ኣብ 2019 ድማ እቲ ኣሃዝ ናብ ኣስታት 8.8 ሚልዮን ክብ ክብል ከም ዝኽእል ግምት ከም ዘሎ ብምግላጽ፣ ብክሊማዊ ለውጢ ካብ ዝስዕብ መዓትን ዕንወትን ንምድሓን ብንጥፈታት ደቂ ሰብ ናብ ኣየር ዝፍኖ ብከላ ምንካይ መሰረታዊ ምዃኑ ኣፍሊጡ። መግለጺ ሚኒስትሪ መሬት፣ ማይን ኣከባብን ኣብ መወዳእታ፣ መኸተ ኣንጻር ብከላ ኣየርን ብሰንኩ ዝስዕብ ዓለማዊ ዋዕን ክሊማዊ ለውጥን ንውሱናት ሃገራት ዝሕደግ ዕማም ስለ ዘይኮነ፣ ኩለን ሃገራት እጃመን ከበርክታ ግዴተአን ምዃኑ ኣዘኻኺሩ። ኣህጉራዊ መዓልቲ ኣከባቢ ሎሚ ዓመት መኸተ ኣንጻር ግሎባዊ ብከላ ኣየርን ሳዕቤናቱን ብዝብል ቴማ ብደረጃ ዓለም ንመበል 47 ዓመት ትዝከር ኣላ። ኣብ ዝተፈላለያ ከተማታት እስራኤል ዝነብሩ ኤርትራውያን ብ1 ሰነ ኣብ ከተማ ቴል ኣቪቭ ተኣኻኺቦም መበል 28 ዓመት በዓል ናጽነት ኤርትራ ብልዑል ድምቀት ከም ዝጸንበልዎ ካብቲ ቦታ ዝበጽሓና ሓበሬታ ኣፍሊጡ። ፈጻሚ ጉዳያት ኤምባሲ ኤርትራ ኣብ እስራኤል ኣቶ ሰለሙን ክንፈ ኣብ ዘስምዖ ቃል፣ ህዝቢ ኤርትራ ኣብ ዝሓለፈ 20 ዓመታት ንናጽነቱን ልኡላውነቱን ዕላማ ዝገበሩ ከበድቲ ብድሆታት ከም ዝገጠምዎ፣ እንተኾነ ግን ሳላ ጽንዓቱን ሓያል ናይ መኸተ ባህሉን ንኹሉ ዓይነት ተጻብኦ ስዒሩ ናብ ሓደሽን ትስፉውን መድረኽ ተሰጋጊሩ ከም ዘሎ ብምግላጽ፣ ንመላእ ህዝቢ ኤርትራን ሓይልታት ምክልኻሉን ዮሃንኡ ገሊጹ። ሓድሽ መዋእል ሰላም ከምቲ ዘርሕዎ ዕድላት ብድሆታት እውን ኣለዎ ዝበለ ኣቶ ሰለሙን፣ ከም ዜጋታት ብሓያል ንቕሓትን ድልዱል ውዳቤታትን ዕዙዝ ተራ ንምጽዋት ታሪኻዊ ሓላፍነት ዘሰክመና ምዃኑ ኣገንዚቡ። እቲ በዓል ተኽለ ክፍለማርያም ወዲ ትኹል ዝርከቦም ህቡባት ድምጻውያን ብዘቕረብዎ ባህላዊ ምድላዋት ደሚቑ ምንባሩ ዝበጽሓና ሓበሬታ ብተወሳኺ ኣፍሊጡ። ኣብ ዞባ ዓንሰባ ተምሃሮ ብኣጋጣሚ 20 ሰነ መዓልቲ ሰማእታት ኤርትራ ንዝትከል ኣግራብ ዝኸውን ጎዳጉዲ ንምድላውን ጣንጡ ዝራብሓሉ ቦታታት ንምድፋንን ዝዓለመ ማእቶታዊ ስራሕ ኣሰላሲሎም። እቲ ብጨንፈር ሚኒስትሪ ትምህርቲ ተወዲቡ ዝተኻየደ ማእቶታዊ ወፈራ ኣካል ናይቲ ንተምሃሮ ብኣካደሚያውን ሞያውን ስነ ምግባር ንምኹስኳስ ዝግበር ንጥፈታት ምዃኑ ተገሊጹ። ኣብ ዞባ ዓንሰባ ካብ መባእታ ክሳብ ካልኣይ ደረጃ ልዕሊ 80,000 ተምሃሮ ኣብ 234 ኣብያተ ትምህርቲ ግቡእ ትምህርቶም ይከታተሉ ምህላዎም ካብ ጨንፈር ሚኒስትሪ ትምህርቲ ዝተረኽበ ሓበሬታ ብተወሳኺ ኣነጺሩ። እዚ ድምጺ ሓፋሽ ኤርትራ እዩ። ሰሜን ኮርያ ኒውክለሳዊ መደባታ ብዝምልከት ዝሓለፈ ዓመት ምስ ኣሜሪካ ዝበጽሓቶ ስምምዕ ክፈርስ ተኽእሎ ከም ዘሎ ገሊጻ። ምምሕዳር ፕረዚደንት ዶናልድ ትራምፕ ኣብ ልዕሊኣ ዝገብሮ ዘሎ ተደጋጋሚ ጸቕጢ እንተዘይኣቋሪጹ፣ ነቲ ስምምዕ ንምኽባር ክትብል እትኸፍሎ ዋጋ ከም ዘየለ ሰሜን ኮርያ ትማሊ ብመንገዲ ሚኒስትሪ ጉዳያት ወጻኢ ኣቢላ ኣብ ዘውጽኣቶ መግለጺ ኣፍሊጣ። ሰሜን ኮርያ ብመሰረት እቲ ኣብ ወርሒ ሰነ 2018 ኣብ መንጎ ፕረዚደንት ዶናልድ ትራምፕን ኪም ጆንግ ኡንን ኣብ ሲንጋፖር ዝተበጽሐ ስምምዕ፣ ኒውክለሳዊ መሳለጥያታታ ከተዕኑ ከም ዝጀመረት፣ ኣሜሪካ ግን ተወሳኺ ጸቕጢ ካብ ምግባር ከም ዘየዕረፈት ብተወሳኺ ወቒሳ። ኣብ ወርሒ ለካቲት 2019 ኣብ ቪየትናም ዝተኻየደ ካልኣይ ርክብ መራሕቲ ክልቲአን ሃገራት ብዘይ ስምምዕ ድሕሪ ምዝዛሙ፣ ሰሜን ኮርያ ፈተነታት ሚሳይል ከም ዘካየደት ጸብጻባት ይሕብሩ። በዚ ድማ ክሃድእ ተስፋ ተገይሩሉ ዝነበረ ቅልውላው ሓውሲ ደሴት ኮርያ ናብ ሓድሽ ወጥሪ ከይኣቱ ተንተንቲ ናይቲ ዞባ ስግኣቶም ይገልጹ ኣለዉ። ነቲ ቅልውላው ንምህዳእ ኣብ መንጎ ኣሜሪካን ሰሜን ኮርያን ክካየድ ዝጸንሐ ዲፕሎማስያዊ ርክብ፣ ነቲ ጉዳይ ብዝምልከት ኣቐዲሞም ካብ ዝተኻየዱ ተመሳሰልቲ ጻዕርታት ዝሓሸ ውጽኢት ክርከቦ ከም ዝኽእል እዮም ክግመት ጸኒሑ። ቅድሚ ትማሊ ኣብ ምብራቓዊ ሸነኽ ኡጋንዳ ዝተኸስተ ብርቱዕ ዝናብ ዝጠንቁ ሓደጋ ምህማም መሬት ሰብኣውን ንዋታውን ክሳራ ኣውሪዱ። በቲ ባህርያዊ ሓደጋ ዛጊት ሓሙሽተ ሰባት ከም ዝሞቱ ዝሓበሩ ሰብ መዚ እታ ሃገር፣ ዓሰርተታት ሰባት ደሃዮም ጠፊኡ ከም ዘሎ፣ ቁጽሪ ምዉታት ድማ ክውስኽ ከም ዝኽእል ገሊጾም ኣለዉ። ብሰንኪ እቲ ሓደጋ ብርክት ዝበለ ኣባይቲ ከም ዝተደፍነን ከም ሳዕቤኑ ድማ ኣሽሓት ነበርቲ ካብ ኣባይቶም ተመዛቢሎም ከም ዘለዉ ማዕከናት ዜና ሓቢረን። ንባህርያዊ ሓደጋ ብሓፈሻ ንዕልቕልቕ ድማ ብፍላይ ቅሉዕ ከም ዝኾነ ኣብ ዝንገረሉ ምብራቓዊ ሸነኽ ኡጋንዳ ብዘጋጥም ተደጋጋሚ ሓደጋ ምህማም መሬት ሰብኣውን ንዋታውን ክሳራ ከውርድ ጸኒሑ እዩ። ኣብ 2010 ከምኡ እውን ኣብ 2018 ኣብቲ ከባቢ ብዝተኸስተ ሓደጋ ዕልቕልቕን ምህማም መሬትን ልዕሊ 350 ሰባት ከም ዝሞቱ እዩ ዝሕበር። ዝኸበርኩም ሰማዕትና፣ ዜና ቅድሚ ምፍጻሙ ኣርእስታቱ ክደግመልኩም። ሚኒስትሪ መሬት፣ ማይን ኣከባብን ኣንጻር ብከላ ኣየር ውሁድ መኸተ ክካየድ ጸዊዑ። ኣብ ዞባ ዓንሰባ ተምሃሮ ሰፊሕ ማእቶታዊ ንጥፈታት ኣካይዶም። ኤርትራውያን ነበርቲ እስራኤል በዓል ናጽነት ኤርትራ ብልዑል ድምቀት ከም ዝጸንበልዎ ዝበጽሓና ሓበሬታ ኣፍሊጡ። ሰሜን ኮርያ ብጉዳይ ኒውክለሳዊ መደባት ንኣሜሪካ ኣጠንቂቓ። ኣብ ኡጋንዳ ሓደጋ ምህማም መሬት ሰብኣውን ንዋታውን ክሳራ ኣውሪዱ። ዜና በዚ ይፍጸም።